ሰላም ክቡራት ተኸታተልቲ፣ ኣብ ናይ ሎማዓንቲ ቪድዮ ከመይ ጌርና ዩቲዩብ ቻነል ናይ ባዕልና ክንከፍት ንኽእል እየ ከርእየኩም። ምኽንያቱ መብዛሕትኦም ሰባት ዩቲዩብ ቻነል ንምኽፋት ብዙሕ ነገር ዘድልየና፣ ገንዘብ ዘድልየና እዩ ዝመስሎም። ግን ከኣ ዩቲዩብ ቻነል ንምኽፋት ገንዘብ ኣየድልየናን፣ ወላ ሓንቲ የድልየናን እዩ። ዘድልየና ሞባይልና ወይ ከኣ ፒሲ እንተሃልዩና ብቐሊሉ ክንከፍት ንኽእል ኢና። ምኽንያቱ መብዛሕትኦም ሰባት እንታይ እዮም ዝብሉ፣ ዩቲዩብ ቻነል ንምኽፋት ገንዘብ የድልየካ እዩ ወይ ከኣ ዩቲዩብ ቻነል ክንገዝእ ኣለና ይብሉ እዮም። ስለዚ ቀሊል ነገር እዩ፣ ግን ከኣ መብዛሕትኦም ሰባት ስለ ዘይፈልጥዎ ንዕኡ ንምርኣይ ሎሚ መጽየ። ስለዚ ከመይ ጌርና ዩቲዩብ ቻነል ከም ንኸፍት ሓደ ብሓደ ከርእየኩም እየ። ንጀምር። ኦኬ፣ ናይ መጀመርታ ክንገብራ ዘለና ነገር እንታይ እንተኢልና፣ if you have computer እንተሃልዩና ክሮም ኣቲና ዩቲዩብ ዝብል ሰርች ንገብር ማለት እዩ። ከም ትርእይዎ ዘለኹም ኣብዚ ዩቲዩብ ኣብዚ ዝነለትኩም። ስለዚ ንዓ ክሊክ ይገብራ። ብምቕጻል ይገብር ኣለኒ። ዝተፈላለየ ቻነል ኣለኒ። ቻነል ከዓ ትሪእዎ እንተደሊኹም። ኦኬ፣ ናይ መጀመርያ ስቴፕ ኣብዛ ትሪእዎ ዘለኹም ስዊች ኣካውንት፣ ኣካውንት ከም ዘለኒ እዩ ዘርእየኩም ዘሎ። ስለዚ ዝተፈላለየ ኣካውንት ኣለኒ። ኣብኡ ኣቲኹም ፈሎው ክትገብሩ እንትኽእሉ ኢኹም። ንኣብነት ኣብዚ ብእምነት ትብል ዘላ ዩቲዩብ ቻነል፣ ናይ ኣምሓርኛ ቪድዮታት እየ ዝሰርሕ። ኣብኡ ኣቲኹም ፈሎው ክትገብሩ እንትኽእሉ ኢኹም። ሕጂ ግን ከመይ ጌርና ከም ንኸፍት ስለ ዝኾነ ትምህርትና፣ ኣብዛ ታሕቲ ትሪእዋ ዘለኹም ኣድ ኣካውንት ትብል ዘላ። ናይ መብዛሕትና ግን ዩቲዩብ ቻነል ወይ ከዓ ኣካውንት እንተዘይሃልዩና ከመይ ዓይነት ሳይን እዩ ዝመፀና እንተኢልና ኣብዚ ከርእየኩም እየ። ንዓኹም ክብል ሎግ ኣውት ክብል እየ ማለት እዩ። ስለዚ ሳይን ኣውት ምስ በልኩ ናይ ዩቲዩብ ፔጅ ከመይ ኢሉ ከም ዝመፀኒ ከርእየኩም እየ። ከምዚ ትሪእዎ ከምዚ ዓይነት ፔጅ ይመፀኩም፣ ናይ ዩቲዩብ ፔጅ። ስለዚ ሳይን ኢን ትብል ዘላ ምልክት ኣብኣ ተሃርሙ ማለት እዩ። ቅድሚ ሕጂ ከፊትኩም ዘይትፈልጡ እንተኾንኩም ማለት እዩ። Then ኣብ ምስ ሃረምኩም ዝተፈላለየ ኣካውንትኩም ክመፀኩም እዩ። ጉግል ኣካውንት እንተሃልዩኩም እንታይ ትገብሩ? ክሊክ ትገብርዎ ኣብኡ። እንተዘይሃልዩኩም ግን ዩዝ ኣናዘር ኣካውንት፣ ሓድሽ ኣካውንት እየ ክጥቀም ሕጂ። ስለዚ ዩዝ ኣናዘር ኣካውንት ኢለ ከም ብሓድሽ ክሬት ኣካውንት ትብል ዘላ ሓድሽ ኣካውንት ስለ ክኸፍት ዝደለኹ ማለት እዩ። ስለዚ ክሬት ኣካውንት ኢለ for my personal, for my child, for work or my business, for work or business, for my personal use, maybe ፐርሰናል ዩዝ ክትብሎ ትኽእሉ ኢኹም፣ for work or business እውን ክትብሉ ትኽእሉ ኢኹም። ፐርሰናል ዩዝ እንተኾይኑ መብዛሕትኡ ግዜ ናይ ባዕልና እንድዩ፣ ወርክ እንተኢልኩሞ ከዓ ንስራሕ ወይ ከዓ ቢዝነስ ማለት እዩ። ፐርሰናል ዩዝ ኢልኩም ክትከፍቱ ትኽእሉ ኢኹም። ናተይ ሕጂ ፐርሰናል ዩዝ እዩ። First name, let me say this፣ ዝኾነ ክብላ ማለት እዩ። ሃየር ሚ ትብል ቻነል ከፊተ ኣለኹ ንበል። Surname is not important፣ ኣየድልኒ። ስለዚ ናይ መጀመርያ እዚኣ ናይ ዩቲዩብ ቻነለይ ስም እያ ማለት እዩ። ካፒታል ሌተር ክገብራ ኣለኒ ወይ ከዓ ስም ክቕይረላ። ማኒ ሜኪንግ። ኦኬ፣ ስም ክህባ ማኒ ሜኪንግ። So ማኒ ሜኪንግ is my channel name። ስም ናይ ቻነል ስም ማኒ ሜኪንግ እያ ማለት እዩ። ከም ትሪእዎ ዘለኹም። ብምቕጻል ጀንደር፣ እዚ እኳ ቀስ ኢልኩም ክትመልእዎ ትኽእሉ ነገር እዩ። ኔክስት ክትብልዎ ትኽእሉ ኢኹም። ኦኬ፣ is required። ቅድሚ ሕጂ ከምዚ ነበረን፣ ግን ናይ ግድን ክትመልኡ ኣለኩም። ስለዚ ኦኬ፣ then ካብኡ ብምቕጻል እንታይ ኢና ንገብር? ኢሜይል ኣድረስ ንህብ ማለት እዩ። ኢሜይል ኣድረስ እንተሃሊና፣ ንኩሉ ሰብ ኣሎ ኢለ ይሓስብ እየ። ስለዚ ኢሜይል ኣድረስኩም ትህብዋ። እንተዘይሃሊኩም ግን እንታይ ትገብሩ? Get a Gmail instead። ሓድሽ ኢሜይል ክትከፍቱ ትኽእሉ ኢኹም ማለት እዩ። ስለዚ ሓድሽ ክንከፍት ስለ ዘለና፣ ስለ ዝደለና ኣብዚ እንታይ ክገብር እየ? ዝደለኽዎ ናይ ኢሜይል ስም ክጽሕፍ እየ ማለት እዩ። So this username is taken። ስለዚ ተወሲዳ እያ፣ እዛ ዩዘርኔም ተወሲዳ እያ፣ ካልእ ቀይር ይብሉኒ ኣለዉ። This one is available. Let me screenshot this one. Okay, then ከም ትሪእዎ ዩዘርኔም እዚኣ ገይረ ኣለኹ። ኔክስት ክብላ እየ። ካብኡ ብምቕጻል ፓስወርድ ክጽሕፍ ኣለኒ። ስለዚ ፓስወርድ ናይ ባዕለይ ዝደለኹሞ ፓስወርድ ንስኹም ጥራይ ትፈልጥዎ፣ ካልእ ሰብ ተፈሊጥዎም ከኽፍትዎ ይኽእሉ እዮም። ስለዚ ናይ ባዕልኹም ፓስወርድ ክትጽሕፉ ኣለኩም። So ኮፒ ገይርኩም ከዓ ኮንፊርም ትገብርዋ ኣብዛ ታሕተይቲ ማለት እዩ። ኦኬ፣ ኔክስት ክብላ እየ። ካብኡ ንደሓር ፓስወርድ ምስ ጸሓፍኩም ኔክስት ትብልዋ። ሪካቨሪ ኢሜይል ኣድረስ፣ ካልእ ኢሜይል ኣድረስ መኽፈቲ ወይ ከዓ ክትከፍትሉ ትደልዩ እንተሃሊኩም፣ ሪካቨሪ ማለት እዚኣ እንተረሲዕኩማ ወይ ከዓ እዚኣ እንተጠፊኣትኩም ከም ብሓድሽ ብኻልእ ኢሜይል ክትከፍትሉ ትኽእልሉ መንገዲ እዩ ማለት እዩ እዚ። ስለዚ ሪካቨሪ ኢሜይል ኣድረስ ኣየድልን ኢለ ስኪፕ ክብላ እየ ማለት እዩ። ከም ደለኹሞ ክትገብሩ ትኽእሉ ኢኹም። ስኪፕ ክብላ እየ። So ማኒ ሜኪንግ በእምነት እቲ ከምዚ ትሪእዎ ዘለኹም እዚኣ ቻነል ተኸፊታትለይ ማለት እዩ። እንታይ ዝብለና ዘሎ፣ እዚ ኩሉ data that we process when you use Google, when you use ኢንስትራክሽን እዩ። ኔክስት I agree ክትብሉ እዩ ዝግባእ ማለት እዩ። ምንም ጎዳእ ነገር ኣይኮነን። ስለዚ I agree ይብላ ማለት እዩ ብዛ ታሕቲ። ስለዚ ከም ትሪእዎ ዘለኹም ዩቲዩብ ቻነል ናተይ ተኸፊታ ኣላ። ኣካውንት ምስ ከፈትኩ there is a create a channel። እዚ እንታይ እየ ከፊተ? ዩቲዩብ ኣካውንት እየ ከፊተ ከምዚ ትሪእዎ ዘለኹም። ስለዚ ክሪኤት ቻነል፣ ቻነል ክኸፍት ኣለኒ ማለት እዩ፣ ኩሉ ሰብ ኣክሰስ ክገብሮ ዝኽእል ቻነል። ሶ ከምዚ ትሪእዎ ሰሌክት ፒክቸር፣ ስእሊ ክመርፅ ኣለኒ። ስእሊ እንተሃልዩኒ ክመርፅ ይኽእል እየ ማለት እዩ። ስለዚ ዝደለኹምዎ ስእሊ ከዓ ትመርፁ ንስኹም። ንኣብነት ኣነ ካብዚ ክመርፅ እየ this man። ስለዚ እዚ ክመርፅ እየ ኣነ ንዓኹም ንምርኣይ ስለ ዝኾነ ማለት እዩ። ሶ ዝደለኹምዎ ስእሊ ናትኩም ዝተፈላለዩ እንታይ ዓይነት ቻነል ከም ዝኾነ ብኡ ክትውስኑ ትኽእሉ ኢኹም ማለት እዩ። ሃንድል ወይ ከዓ ዩዘር ኔም እዚኣ ከዓ ክትጥቀሙ ትኽእሉ ኢኹም። ሃንድል ማለት ኮፒ ፔስት ገይሮም ክወስድዋ ዝኽእሉ ስም ማለት እዩ። ስለዚ money making 15 IG፣ I5 IG ትብል ኣላ። ከም ትሪእዋ ክሪኤት ቻነል። ሕጂ ምስ ወደእኩ ክሪኤት ቻነል ይብላ ተምፀለያ። ከምዚ ትሪእዎ ቻነለይ ተኸፊታ ነለትኩም። I can manage፣ ቪድዮ ኣፕሎድ ክገብር ይኽእል እየ። ካብዚ ንደሓር ቪድዮ ኣፕሎድ ክገብር ይኽእል እየ። ካስተማይዝ፣ ቻነለይ ካስተማይዝ ክገብር ይኽእል እየ። ካስተማይዝ ማለት ቻነልና ምዕራይ ማለት እዩ። ከመይ ጌርና ነመዓርዮ ቻነልና እዩ። ሶ welcome to studio፣ ናብ ስቱዲዮ ይወስደኩም። እዚታት ነገራት ቀስ ኢልኩም ክትፈልጥዎ ዝግባእ ነገራት እዩ። ካብ ሕጂ ኣፕሎድ ምግባር ጥራይ ዘድልየኩም፣ ድሕሪኡ እቲ ካልእ ቀስ ኢልና ክንሪኦ ኢና ማለት እዩ። ምክንያቱ እቲ ቀንዲ ወሳኒ ነገር ቻነል ምኽፋት እዩ። ስለዚ ኣብዚ ምስ በጻሕኩ ከም ትሪእዎ ዘለኹም ኣካውንተይ ተኸፊታ ነለትኩም። ኣብዚ ዘላ ኣካውንት ትሪእዋ ማኒ ሜኪንግ ቻነል ትብል ዘላ ማለት እዩ። ስለዚ ኣፕሎድ ምግባር ጥራይ ዘድልየኒ ሕጂ። ሶ ኣፕሎድ ክገብር ይኽእል እየ። ዝተፈላለዩ ዝደለኹ ቪድዮ ሰሌክት ገይረ ኣፕሎድ ይገብር። ኣፕሎድ ምግባር ከቢድ ኣይኮነን ማለት እዩ። ስለዚ እዚ ይመስል እቲ ፕሮሰስ ከመይ ጌርና ቻነልና ክንከፍት ንኽእል ማለት እዩ። ድሕሩ if we got subscriber ምስ ወሰኽና ወይ ከዓ ምስ ሓዝና ከዓ ዝግበር ነገር ኣሎ። ሞነታይዝ ንምግባር፣ ገንዘብ ንምኽፋል፣ ላይክ ኣድቨርታይዝ ንምግባር ቪድዮታት፣ ካብኡ ከዓ ትርፊ ንምርካብ ንጥቀመሉ ክስታይ ኣሎ። እሱ ቀስ ኢልና ክንሪኦ ኢና ማለት እዩ። ሶ ንሎሚ ከመይ ጌርና ኣካውንት ንኸፍት ወይ ከዓ ዩቲዩብ ቻነል ንኸፍት ኣርእየኩም ኣለኹ። እዚ ይመስል ማለት እዩ። ኣፕሎድ ክትገብሩ ከዓ ኣብዛ ክሬት ትብል ዘላ ወይ ከዓ ኣፕሎድ ቪድዮ ትብል ዘላ ክትሃርሙ ትኽእሉ ኢኹም ማለት እዩ። ካብኡ ንደሓር ኣፕሎድ ቪድዮ፣ ጎ ላይቭ፣ ኒው ፕሌይሊስት። ስለዚ እዚ ይመስል። ሶ ከምዚ ትሪእዎ ወላ ሓደ ሳብስክራይበር የብለይን፣ ምክንያቱ ሓዳሽ ቻነል ስለ ዝኾነት። እንታይ ክትገብሩ ትኽእሉ? ብዙ ሕጂ ግዜ ናብ ካልኦት ሰባት ሸር ብምግባር ሳብስክራይበር ክትረኽቡ ትኽእሉ ወይ ከዓ ክትውስኹ ትኽእሉ ማለት እዩ። ስለዚ እዚ ይመስል እቲ ፕሮሰስ። ናተይ ቻነላት ካብዚ ትሪእዎ ዘለኹም ኣርባዕተ ቻነል ኣለዋኒ። ክልተ ካብአን ዝጥቀመለን እየን፣ እተን ክልተ ከዓ ክሳብ ሕጂ ወላ ሓንቲ ቪድዮ ኣፕሎድ ዘይገበርኩለን እየን። ስለዚ ከምዚ ይመስል ማለት እዩ። ሓደ ወይ ከዓ ሓንቲ ቻነል ንምኽፋት ማለት እዩ። ብጣዕሚ ቀሊል እዩ፣ ከቢድ ነገር ኣይኮነን። ቀሊል እዩ ማለት ብዙሓት ሰባት ክትፈልጥዎ ትኽእሉ ኢኹም፣ ግን ከዓ ዘይፈልጡ ሰባት ኣለዉ። ንዖም ንምባል ዝተሰርሐ ቪድዮ እዩ። ምክንያቱ ኣብ ዘየድሊ ኣካውንት ምግዛእ፣ ብብዙሕ ገንዘብ ኣካውንት ምግዛእ ስለ ዝኣትዉ ማለት እዩ። ስለዚ ብቐሊሉ ከምዚ ጌርኩም ክትከፍቱ ከም ትኽእሉ ንምርኣዩ። የቐኒለይ። ኣብ ዝቕፅል ቪድዮ ይራኸበና።